ካልአይቲ መልእክት ጴጥሮስ ምዕራፍ 1 ናይ ኢየሱስ ክርስቶስ አገልግሎን ሐዋርያን ዝኾነ ካብ ስምዖን ጴጥሮስ ናብቶም ብናይ አምላኽናን መድኃኒናን ኢየሱስ ክርስቶስ ጽድቂ ኸማና ኽብርቲ እምነት ተቐበሉ በተና አምላኽን ንጐይታና ኢየሱስን ዘለኩም ፍልጠት ጸጋን ሰላምን ይብዝሐልኩም ነቲ ናብ ክብሩን ሕያውነቱን ዝጸውዓና ብምፍላጥና መለኮታዊ ኃይሉ ኩሉ እትን ሕይወትን ንመንፈሳውነትን ዘየድልየና ሂቡና ኣሎ በዚ እታ ኽብርትን ዓባይን ተስፋ ረኽብና ንስኻትኩም ድማ ካብትን ዓለም ኣባላሽዋ ዘሎ ትምኒት ሥጋ ወፂኢኩም ተኻፈልቲ መለኮታዊ ባህርዩ ኾንኩም ስለዚ ብዅሉ ትግሃት እናተጋደልኩም ኣብ እምነትኩም ሕያውነት ወስኹ ኣብ ሕያውነት እውን ፍልጠት ኣብ ፍልጠት ከዓ ምግታእ ርእስኻ ኣብ ምግታእ ርእስኻ ድማ ዓቕሊ ኣብ ዓቕሊ እውን መንፈሳውነት ኣብ መንፈሳውነት ከዓ ሕውነት ኣብ ሕውነት ድማ ፍቕሪ ወስኹ እዚ ነገር እዚ እንተለኩም እናማዕበለውን እንተኸደ ንጐይታና ኢየሱስ ክርስቶስ ኬፍልጠኩም እዩ ሃካያትን ዘየፍርዩን እውን ኣይክትኰኑን ኢኹም እዚ ነገር እዚ ዘይብሉ ግና ኣርሒቑ ዘይርኢ ዕዉር ሰብ እዩ ካብቲ ናይ ቀደም ሓጢኣቱ ኸም ዝነጽሐ እውን ዝረስዐ እዩ ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ እዚ እንተገበርኩምሲ ከቶ ኣይክትወድቁን ኢኹም በዚ ድማ ናብቲ ናይ ጐይታናን መድኃኒናን ኢየሱስ ክርስቶስ ዘለኣለማዊ መንግሥቲ ምእታው ብምልኣት ክወሃበኩም እዩ ስለዚ ሽሕ እኳ እንተፈለጥኩምዎ ኣብቲ ዘለኩም ሓቂ እውን ጸኒዕኩም እንተለኹም ነዚ ነገር እዚ ዅሉ ጊዜ ኸዘኻኽረኩም መደብ ገይረለኹ ብሕይወት ክሳዕ ዘለኹ እናዘኻኸርኩ ከነቓቕሓኩም ቅኑዕ ኾይኑ ይረአየኑኣሎ ከመይ ከምቲ ጐይታና ኢየሱስ ክርስቶስ ዝገለጸለይ ቀልጢፈ ኸም ዝመውት ፈሊጥ ኣለኹ ኣነ ምስ ሞትኩ እውን ነዚ ነገራት እዚ ክትዝክርዎ ምእንቲ ክትክእሉ እጽዕር ኣለኹ ብዛዕባ ናይ ጐይታና ኢየሱስ ክርስቶስ ኃይልን ምጽኣትን ክንነግረኩም ከሎና ዝተጣበብዎ ጽውጽዋይ ዘይኰነስ ነቲ ብዓይንና ዝርአናዮ ግርማ መሰኻኽር ስለ ዝኾንና እዩ ከመይ እቲ ብእኡ ዝተሓጐስኩ ፍቁር ወደይ እዚ እዩ ዝብል ድምፂ ካብቲ ልዑል ግርማ ምስ መጸ ካብ እግዚኣብሔር ኣቦ ክብርን ግርማን ተቐበለ ኣብቲ ቅዱስ እምባ ምስኡ ኸሎና ኸዓ እዚ ድምፂ እዚ ኻብ ሰማይ ኪመጽእ ንሕና ባዕላትና ሰሚዕናዮ ኢና ነዚ ብዝበለጸ ዘረጋግጸልና ቓል ነቢያት እውን ኣሎና ምድሪ ኽሳዕ ዚወግሕ ኮኸብ ጽባሕ ከዓ ኣብ ልብኹም ክሳዕ ዚወጽእ ከምቲ ኣብ ጸልማ ዘብርህ መብራህቲ ጌርኩም እንተ ዝተብሃልኩምሉ ሰናይ ትገብሩ ቅድሚ ዅሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ርእሱ ኣተሓሳስባ ኸይትርጉሞ ኸምዘይክእል ፍለጡ ከመይ ትንቢት ሰባት ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር ከቶ ብፍቓድ ሰብ መጺኡ ኣይፈልጥን።